ሰላም ሰላም ክቡራትን ክቡራን ተኸታተልቲ ናይቲ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ሓደ ሓያል ጥዕናዊ ረብሓታት ዘለዎን ኣገዳስን ኣብ ዓለም ኣብ ዝፈረየሎም ቦታታት ከዓ ኣብ ምድሪ ሓበሻን ከምኡውን ኣብ ኢንድያን ከም ዝፈሪ ኣብ ገለገለ መፅሓፍታት ኣንቢበ ኣለኹ። ኣባና ኣብ ምድሪ ሓበሻ ብብዝሒ ይፈርን ብዝተፈላለየ መንገዲ እውን ንወስዶ ንጥቀመሉን ነርና። ኣብዚ ሎሚ ግዜ ግን ብዙሕ ንጥቀመሉ የለናን። እቲ ምኽንያት ከዓኒ እቲ ትሕዝትኡ ዝዘንጋዕናዮ ኮይኑ ይስማዓኒ። እዚ ዓይነት እኽሊ እዚ ንኹልና ሓድሽ ኣይኮነን፣ ንፈልጦ ኢና፣ ንሂግ እዩ። ንምዝኽኻር ዝኣክል ግን ኣብ መጽናዕቲ ብዝተመርኮሰ ዕሙቕ ብዝበለ ንምርኣይ በዛ ሕቶ እዚኣ ንጀምር። ንሂግ እንታይ እዩ? ንምንታይ ከ ይጠቅም? ንሂግ ብሳይንሳዊ መንገዲ ጉዞትያ ኣቢሲኒካ ተባሂሉ ይፍለጥ። ብእንግሊሽ ከዓ ኒገር ሲድ ኢልና ክንረኽቦ ንኽእል ኢና። ብብዝሒ ከዓ ኣብ ምድሪ ሓበሻን ኢንድያን ከም ዝርከብ ተዛሪብና ኣለና። ኣብዚ ቦታ እዚ ከዓኒ ብብዝሒ ንጥቀመሉን ይፈርን። ንሂግ ኣዝዩ ብዙሕ ጥዕናዊ ረብሓታት ኣለዎ። ገለ ካብኡ ንምጥቃስ ዝኣክል፣ ቀዳማይ ኣብ ጥዕና ልቢ እዩ። ንሂግ ብኦሜጋ 3ን ኦሜጋ 6ን ስብሒ ኣሲድ ዝሃብተመ ኮይኑ፣ ሕማቕ ኮሌስትሮል ንምንካይ ዝሕግዝን ንስራሕ ልብን ስርዓተ ደምን ከዓ ዝድግፍ እዩ። ካልኣይ ኣብ ምሕቃቕ ምግቢ ዘለዎ ዓቢ ተራ እዩ። ልዑል ጽሕጊ ኣመጋግባ ስለ ዘለዎ ስሩዕነት መዓንጣ የደንፍዕ። ሳልሳይ ኣብ ጸረ ኦክስጅን ዝሃብተመ እዩ። ምኽንያቱ ብቫይታሚን ኢን ሲን ዝተጻዕነ ስለ ዝኾነ ንኣካላትና ካብ ተጎዳእቲ ናጻ ራዲካላት ይከላኸለልና። ከም ራብዓይ ጥቕሚ ናይ ንሂግ ክጥቀስ ዝከኣል ከዓኒ ኣዕጽምቲ የሐይል እዩ። ምኽንያቱ ከም ካልሲየምን ማግኔዝየምን ዝኣመሰሉ ኣገደስቲ መኣዛታት ዝሓዘ ስለ ዝኾነ፣ ከምኡ እውን ኣብ ናይ ምክልኻል ዓቕሚ ናይ ኣካላትና የዕብዮ እዩ። ምኽንያቱ ከምዚ እውን ሓፂን ዝኣመሰሉ ማዕድናት ስለ ዘለዎ፣ እዞም ማዕድናት እዚኦም ድማኒ ኣብ ድልዱል ስርዓተ ምክልኻል ሕማም ንምህናፅ ስለ ዝሕግዙ ማለት እዩ። ንሂግ ብኸመይ ክንጥቀመሉ ወይ ከዓ ክንወስዶ ንኽእል ንዝብል ንመብዛሕትና ዝጠፍኣና ኣይመስልን። ገለ ኣብነት ንምጥቃስ ዝኣክል ግን ከም ዘይቲ ክንጥቀመሉ ንኽእል ኢና። እቲ ዘይቲ ከም በዓል ሰላጣ ገለ ተተጠቐምናሉ ከምቲ ካልእ ዘይቲ ኣይሃስየናን እዩ። ከምኡ እውን ከም ኣዴታትና ዝጥቀመሉ ኣለዋ፣ ከም ባህላዊ መግቢ ይሰርሖ እየን። ካልእ እውን ብተወሳኺ ከም ኣብ በዓል ባኒ ወይ ከዓ ኩኩስ ዝኣመሰለ እውን ወሲኽና ክንሰርሖ ንኽእል ኢና። ንሂግ ማዕረ ክንድዚ ጥዕናዊ ረብሓታት ንክህልዎ ዘኽእል እንታይ ስለ ዘለዎ እዩ? እንታይ እቲ ምስጢር እንተዳ ኢልና፣ ንሂግ ብጣዕሚ ብዙሓት ቫይታሚናትን ማዕድናትን ኣለዎ። እቶም ቫይታሚናት እንተዳ ርኢና፣ ንኣብነት ቫይታሚን ኢ ንሓያል ጸረ ኦክስጅን፣ ቫይታሚን ሲ ንስራሕ ቆርበትን ሕማም ምክልኻልን የደንፍዕ፣ ቫይታሚን ቢ ንጸዓት ዝኸውን ኒያሲንን ራይቦፍላቪንን ሓዊሱ ማለት እዩ። ከምኡ እውን ማዕድናት ብካልሲየም፣ ፖታሽየም፣ ማግኔዝየም፣ ዚንኮ ከምኡ እውን ሓፂን ኣለዎ ማለት እዩ። ከምኡ እውን ጥዕና ዘለዎም ስብሕታት እውን ይውንን እዩ፣ ማለት ከም በዓል ኦሜጋ 3ን ኦሜጋ 6ን ስብሒ ኣሲዳትን ማለት። ማዕረ ክንድዚ ጥቕምን ትሕዝቶን ካብ ሃለዎ ደኣ ብብዝሒ እንተወሰድናዮስ ጎናዊ ሳዕቤን ይህልዎ ዶ ንዝብል ከዓ ከም ዝምከር ኣብ ዝኾነ ነገር ምዕሩይነት ኣወሳስዳ ናይ ምግቢ ሓደ ቁልፊ ተራ እዩ። ስለዚ ንሂግ እውን ብስሩዕን መጠን እንተወሰድናዮ እዩ ዝምረፅ። ምኽንያቱ ገለገለ ሳዕቤናት ክህልዎ ዝኽእል ከም ንኣብነት ምውሳኽ ክብደት ሰብነት፣ እዚ ኸዓ ብሰንኪ ልዑል ትሕዝቶ ዘይቲ ካሎሪ ዝበዝሖ እዩ። ከምኡውን ጉዳያት ምሕቃቕ ምግቢ ማለት ካብ መጠን ንላዕሊ ምብላዕ ንከብዲ ምንፋሕን ከምኡውን ተምላስ ከስዕብ ስለ ዝኽእል፣ ከምኡውን ኣብ ገለገለ ኣለርጂ እውን የርኢ እዩ። ኣብ ገለ ሰባት ቅልል ዝበለ ናይ ኣለርጂ ምላስ ኣጋጣሚ ከኸትለልና ወይ ከዓ ከስዕበልና ይኽእል እዩ። ፍልይ ብዝበለ ከዓ ምስ መድሃኒት ዝግበር ምትእስሳር እዩ። ብፍላይ ምስ መድሃኒታት ኮለስትሮልን ወይ ከዓ ጸቕጢ ደምን ዝወስዱ፣ ናይ ጸቕጢ ደም ዝወስዱ ከይና ማለት እዩ። እዚ እንተ ደኣ ኮይኖም ኩሉ ግዜ ምስ ሓኪም ንኽውከሱ ኣዝዩ ምኽሪ ዝልገስ። ስለዚ ኣብ መዓልቲ ካብ ሓደ ክሳብ ክልተ ማንካ ዘይቲ ንሂግ ብምጥቃም፣ ከምኡ እውን ብቁንጣሮ ባጻብትና ዝኣክል ኣብ እንሰርሖ ምቁር ምግቢ ብምውሳድ ተጠቀምቲ ናይ ጥዕናዊ ረብሓ ንሂግ ክንከውን ንኽእል ኢና። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።